زحلفكو صبابا نابره وازو وسد مسال الكوين لي أبحاك أنيا فتصامي استمركوسة زانتام صحفي إبراهيم كربيتم أبراندا ناي حادة بيت كرسي كوفي لنا حادة أبي قطرة نفع زيكونا عاركي إنها تتصبغم حانتو قال متيا أبتقاي كوف بلتم أب حادة أولا مساي كوفي لامهن لوا زي سبحالة أيت مسلن كم لمدي أبتقا حادة سب كوف كتبلن كاللغا سبالورو وي سيريخ وسدو إلكا محتاط فقاد يدليوم نساقن حتو غي قربت كوف بلتم تثبيت نويحني كخيد النابلكو إتا نسان تقواران قاشا زغنكو قال مزيام عركي كساب مزي قرب انت أتصان حات النيلة عدها لبمنتاي كام جمرا لاك حسب جمركم أزيام الكعتيام فرقات أم كرصا كالاتا هارز مسل صقر رئسا كوتاس زوات أزي بالله تصبقت كورسيام مزي مسبلتي كامزا زفلتا وقاحيل نيرو بسح مستقمت كواغن كل فحفاحيلني لعل ملكعة أقاربي السحابة كنت هتاي نيرو صبو عين برتن كامت أن لعلي استجنقت تمثل تأتأنيحا عميقة الناس سنفست تبلنا برتم أب كم زعينة كنت تنقلا حارو دمتيو بخلت إيدو أدا واحيزم أب إزنا دن نيلو كالزاربا جمهرم إيدو تساقابيلا أنت غير نور حق لي انت عينة حوماتيهم بمبال تسأريلا كابت خمزر حق برتم أبزنا دني لغز زاربان كله انتي كم زبلا أي فلتكن مانعتو حشغيلوها نساقن يترفدو أنا مساء أبحادت أولاد نبركو كابانا رح إلهم زنبورو سبات كي تعرفو قلس إلهم كسابزت متوا تسأري لاتلو دحر قرب تنسي قلس إلا كي تأمتتني شبربرنا بلد كي دام قلس كوين الله برقص قلس أقمزي أقواني فوالو بالكم حزن قواهي حساب چنقت أبتي شغلك المبالان زي رجولنتان يرأنا برم عيني كاب أخي فلغو بزعب أخي من لزوزيك العطلات كوحز جمركم أنا خدمتها نصار ما حقاهي بطن خصكم كم زات رورو زبالا سنكل كري لغت ودق لليتم أبي ما نايقون ناز نبري بالو حيزادو بلتم قرب عريفة دما أنقولو تطويت عزرت شقرا انتي مخانو خيفلتكم أملاك قللان مساك خونن صولت كبر كلام عركيت ألي مني زمسل موبايلو تأفي أب منبارا دوي لغا حتويك أركن سلاسي تثبيت أغلني له كابتا زنبر كواتنسيه حساب نايتا صدق شاهي أبت أولا قريفة وصاهم نو بحكي كركو أب حدا بزحت من سياد زماسي لمن نافشاتهم آتي كوف مبالغ ركب حاسو نابركو عند غابتين أساسيتي كوف مبالغ رغيبات اللي مسلني ملكت كيراق وعن رأخوام برقت رغيبات اللي أبزل لك كابوتا بلتني يغني اللي بالكوا نابتي سبزين بروبوتا الناسكمكم كوفي لا يمانة سقام قلت لصبركم إتا قد مجرد دقايق زر أخوة بعد تسأليم ليزر جاكيت أب دقايق كوفي لا رأخوام بزعب قال غيفلتكو تسويرا بمنبرا كم بحدش مسرخ كوا زربو شني زنبرو حجتات مالسي كرغبولهم تتسفقهم بدحرزي نبينا خوفي لهم نأب كهابي أزنبرو سبات النجارات كمت كهابت كم زان بينا أب جزاز تعصوت كم دلا جيرات نبع نبرتم كم زمسلني بخيطا بجاكاي كاد سبز السبحارلو أي مسلنن كم يكير غمز أرباخ حسب جمركم أبقى وصاني كي بصحكو كي ترد أن قربي له سلام زحفتي بمبال نسلام طا إيدي زرقح كلام يترفدو إيديك تجبت بأفاون ملسي أهابتنن أنك عريرات أمتتن مو مليسات رفقته كوفي قبل دبت آخي قدامي حطوي كي ملست كالي حطو أصعب كلام حجوان تأميتاتني تنفلته قاس أبن بعد تحاتيبو أتن فوريات عينتا بربر مسيلا نفرم أتي أبتن صبقات معقورتا زر أزنا برم ملكتون وحد كم زينة بعته وقل مرد أتانا برم كزار أربع فتينا انتقونا جن يترف ضغط من لسالي مس أخوف مباليون استقبلتي مثلا رئيسا أقنع بلا زحوي بجاقة قدفني نبيني كخون دليل لخو بلتني عيني إنات أمتته كان زوج تغيير دان اللو حزن كنج انقات كان حدا غبيس أقام كم زبقة سوون الساعات يكونن أزغم عين ما يزفلفل زلون بعد كون كاب حرر وشغي زار من الله فيلت ألغم أجلس أقام كنقار نمو من البات كحجزك يخلي خون مقداس كها بالبيزة مسكنا كم انت حجز كن نسخان عيك تكبرت تخل حجز اللغيني سمعنا سلازي قرف النبلتني
በቲ ኣብ ኢዳ ዝነበረ ጻዕዳ መንዲል ንብዓታ እንዳደረሰትም ኣቐዲምካ ንዘይትፈልጦ ሰብ ሽግርካ ክትዕልሎ ይውድ ዝበለ ምዃኑ ይርዳእኒ። ዓለም ሽግርን ረኽባን ዝባራረዩላ መድረኽ እዮም። ተቋደስቲ ናይቲ ክልቲኡ ድማ ንሕና ደቂ ሰባት ኢና። ንሽገር፣ ንጭንቕ፣ ንጉሂ፣ ንሓዝን፣ ንነብዕ፣ ከምኡውን ንስሕቕ፣ ንሕጎስ፣ ንድሰት እዞም ስምዒታት እዚኣቶም እዮም ድማ እንዳተባራረዩ ሰባት ዝገበሩና። ፍጡራት ከም ምዃንና መጠን ኣብ ጉዕዞ ህይወትና ብዙሕ ሽግር ክገጥመና ግድን እዩ። ንሽግርና ብዓቕልን ተገስትን ክንሓልፎ እንተዘይፈቲና ግን ሒዙና እዩ ዝሓልፍ። ምሳኺ ምህላዊ ጸዲቅዮ በይኒ ክትኮኒ ከም ዝደለኺ ትነግረኒ ኣለኺ። ከምዚ ዝርእየኪ ዘለኹ ግን ሽግር ክትፈትሒ ኣይትኽእልን ኢኺ። ብኣንጻሩ ሽግርኪ ክንድጎቦ ኮይኑ ክረኣየክ እሞ ኣእምሮ ክደፊኑ ሕማቑ ከም ትሓስቢ ክገብረኪ እዩ። መብዛሕትኡ ግዜ ሽግር ብሰብ ይመፀካ ምትሰብ ኮንካ ድማ ትፈትሖ። ንሕና ደቂ ሰባት እኮ ህይወት ሽግርን ፀበባን ዝመልአት ምዃና ፍጥር ክንብል ኢና ፈሊጥናያ። ምክንያቱ ክሳብ ሕጂ እናበኸየ እምበር እናሰሓቐ ዝተወልደ ህፃን የለን። ኣነ ከም ዝመስለኒ ዝኣመንክዮ ጠሊሙ ክሎ ሕጂ መንን እንተዋይን ምዃኑ ከይተገደስኪ ሽግር ክንገርን እሞ ምናልባሽ ሓቢርና ገለ ፍታሕ ንረኽበሉ ንኸውን በልክዋም። እዚ ኩሉ እናተዛረብኩ ሓንሳብ እንዳጠመታትኒ ሓንሳብ ድንን እንዳበለት ሓንቲ ቃል ከየውፅአት ትሚላ ትሰምዓኒ ነበረትም። ቀፂለ ኸኣም ተገዲስካ ሽግረይ ክትካፈል ምሕሳብካን ዝለገስከለይን ምኽርን ብልበየ ዘመስግነካም። እንተ ትፍታሕ ግን ሽግረይ ሓደን መሪርን መፍትሒ ጥራይ ዘለዎም በለትኒ። እተን በርበረ ዝመስላ ዝነበራ ኣዒንተ ኣፍጢጣም ንርሑቕ እንዳጠመተትም መሪር ፍታሕ እንታይ ማለት ምዃኑ ተረዲእኒ ሰንቢደ ስምባደይ ከይረኣኽዋ ድማ እቲ ጸገም ንገርኒ እሞ መፍትሒኡ ይምረር ይጥዓም ሓቢርና ነላሊሉ ዝበልክዋም። ኣነ ንበይነይ ገዲፍካኒ ከምታ ዝመፀኻያ ስራሕ ኢልካ እንተትኸይድ ምመረፅኩም ግድን ክፈልጥ ኣለኒ ኸበልካ ግን ሰዓበኒ ኢላትኒ ብድሊላ ተንስአት። ናበይ ከይተንሳእኩ ሓተትክዋ ኣብዚ ቀረባ እዩ። ናባይ ገጻ ግልጽ ከይበለት መለሰትለይ። ብዙሕ ከይሓሰብኩ ክስዕባ ከም ዘለኒ ተረዳእኩም። ተተሓሒዝና ካብቲ መናፈሻ ወፀናም። ክልተ ሰለስተ ኣንጎሎ ድሕሪ ምጥዋይናም ኣብ ሓደ ኣፍ ደገ ናይ ሓደ ዓቢ ካንሸሎ ደው በልናም። ንመጀመርያ ግዜ ዓይና ናብ ዓይነይ ተኺላ ጠመተትኒ። ዓይና ንብዓት ኣየቋረፀን። ገለ ክትብል ተጸበያ ግን ወላ ሓንቲ ቃል ከየውፅአት ብርእሳ ምልክት ገይራትለይ መሪሓትኒ ንውሽጢ ኣትወት። ኣብ ቀጽሪ ናይቲ ዓቢ ካንሸሎ ፈረስ ዘጋልብ ዓቢ ዳስ ተተኺሉ ነበረም። ብጽባቐ ናይቲ ቤት ንጉስ ዝመስል ጽቡቕ ህንፃ ዘለዎ ገፊሕ ካንሸሎ ተደኒቐ የማነ ጸጋም ቀባሕባሕ እናበልኩ ብኢደይ ሒዛ ናብቲ ዳስ ሰሓበትኒ። ኣዝዩ ዓቢ ዳስ እዩ። ብዛዕባ እቲ መምፂና ዝፈለጥክዎ ጉዳይ እኳ እንተዘይነበረኒ ስልማት ናይቲ ዳስ ረኣኹም መርዓ ምዃኑ ክፈልጥ ከኣልኩም። ንሕና ዝመፃናሉ እዋን ዝኾነ ሙዚቃ ይኹን ከበሮ ኣይነበረን። ኣብቲ ዳስ ብመጠኑ ጸጥታ ሰፊኑ ነበረም። መርዓትን መርዓውን ክወፁ ዝፅበዩ ዝነበሩ ህዝቢ ብጀካ ብትሑት ድምፂ ዘዕልሉ ካልእ ዝስማዕ ነገር ኣይነበረን። ድሕሪ ገለ ደቓይቕ ሙዚቃ ተጀሚሩ መርዓውን መርዓትን ንጉስን ንግስትን ክመስሉ ወፂኦም ኣብ በርኽ ዝበለ ናይ ክብሪ ቦትኦም ኮፍ በሉም። ብመጠኑ ጸጥ ኢሉ ዝነበረ ዳስ ክመውቕ ጀመረ። መርዓትን መርዓውን ኣዝዮም ሕጉሳት ይመስሉ ነበሮም። ኣብቲ ናይ ነጓውስ ዝመስል መንበሮም ኮፍ ኢሎም ምስ ጥዑም ዜማ ናይቲ ደርፊ ከም ንፋስ ዘውዘው ሰቲ ርእሶም ብህድኣት የማነ ጸጋም የብልዎ ነበሮም። ብፍላይ እታ ንመርዓዊ ብገለ ዓመታት ተዓብዮ እትመስል መርዓት ሓጎሳ ወሰን ኣይነበሮን። ሒዛታ ዝነበረት ኢደይ እናፀቐጠት እዚ ትሪኦ ዘለኻ ባድላ ገይሩ መልኣኽ ዝመስል ዘሎ መርዓዊ ህይወተይ ናብ ገሃነም ዘቐየረ ቁራፅ ሰይጣን እዩ በለትኒ። ኣብ እዝነይ ድንን ኢላ ከመይ በልክዋ እቲ ምስጢር ክሰምዕ ተሃዊኸም ድሓር ክዕልለከ በለትኒ ኣምሪራ እናነብዐትም። ነገሩ ድንግርግር ኢሉን እንከሎ ገለ ኣብ ከባቢና ዝነበራ መሳቱኣ ዝኾና ደቂ ኣንስትዮዮም ብዓይኒ ድንጋፀ ክጥምትኣ ገሊአን ድማ ዓይነን ዘቐይጠን ክሳሕቃኣን ናብኣ እናመልከታ ከባጭዋኣን ምስ ረኣኹም ነገራት ክበርሃለይ ጀሚሮም። ነተን ዘባጭዋላ ዝነበራ ኣዋልድ ምስ ረኣየተን ዓቕላ ፀቢብዋ መስለኒ ሒዛትኒ ብቕልጡፍ ንደገ ወፀትም። ብድሕሪ እዚ ተኺልና በታ ዝመፃናያ ተመሊስና ናብቲ መናፈሻ ኣተናም። ክምለስ ከለና ብኽያታ ዝኾነ ሓላፍቲ መንገዲ ከስተበለሉ ዝኽእል መሪር ብኽያት ነበረም። ከምቲ ቀደም ትገብሮ ዝነበረት ንብዓታ ክትሓቢ ኣይፈተነትን። ድምፂ እህታ ዝተሓወሶ ብኽያት ትበክ ነበረትም። ብኽያት ንቓንዛ ውሽጢ የፍኩሶይ ክበሃል ይሰምዕ ስለ ዝነበርኩ ክእብዳ ኢላ ይፈተንኩን። ኣምሪራ ክትበኪ ድሕሪ ምጽናሐ
عينا قاحة بلا تأمتت النمو يقريت حوي بدعم حماق يزلخو أي تحزلي سمكاق أي نجر كان أنا سمرتي بوهل ثمني تيك سمر الليزي تعدل كسبي أدي بهت أنتي بموت مستفريت أبوي بزح كيت أنا هيك على سبيت أتيو مس بيت بوي عبيم سيت بوي دحانو كنت نبرت مس عبخو مرر الناس أنا مسينم أبايا تغيرو رقمت النغونت متيا كم زخبلك خلوخو كن نعخف أيلكم كن تحك نسيم قبل علي زنبرا فقري حاليوت رهراه እናጠፈአ ናብ አረሜን ጨካነ ማለት ብጣዕሚ ጨካነ ተቀይራም አደይ ዘይ ምዃና እናፈለጥኩ ከም አደይ ሪኣ ነይረ ሃንደበት ግን ጠባያ ተቀይሩ ነቦይ ዝገበርክዎን ዘይገበርክዎን እናነገረት ከም ከልቢ ቾፕ ክትብለለይ ጀሚራም አቦይ ኣነን በዓልቲ ቤቱን ብሓደ ክንነብር ከም ዘይንኽእል ተረዲኡ ክትምርዓውለኪ ብምባል ምስ ሓደ ብርሃነ ዝተባሃለ ወዲ መዋታ ዓርኩ ኣዕፂኒ ብድሕሪኡ ሓንቲ መሓዛይ ምስ ዳኒ ማለት እዚ ሕጂ ዘርአኹ መርዓዊ ኣላልያትኒ ኣነን ዳንኤልን ቅርርብና ዛይዱ መሓዙት ኬናም ኣዕሪና ምስ ተላማመድና ድማ ከይተረዳእና ኣብ ፍቕሪ ዓለም ኣተናም ዳንኤል ካባ መልኣኽ ዝተኸደነ ሰይጣን ምዃኑ ድሕሪ በሪለይ ብፍቕሩ ከዕብለኒ ግዜ ይወሰደሉን ከምቲ ዝደልዮ እናኾነለይ ልበይ ሰሊቡ ብጀካ ብኡ ብኻልእ ከምዘይሓስብ ገይሩኒ ዕፀይ እንተፍሪሰ ክምርዓወን ምዃኑ ቃል ኣትወለይ ንብርሃነ ክርሕቆን ሸለል ክብሎን ጀመርኩም ብርሃነ እንታይ ትኾን ለኺሉ ደጋጊሙ ምስ ሓተተኒ ከይሓበእኩ እቲ ሓቂ ተጓቢለ ነገርክዎም ብሓፂሩ ኣነ ክምርዓወካ ኣይደልኒ ንዓይ ዝኸውን ረኺበ ንዓኻ ትኸውን ድማ ድለበልክዎም ብርሃነ ብዙሕ ግዜ ለመነኒ ምስ ኣቕበፅክዎ ድማ ኩነታተይ ነቦይ ነገሮም ናይ ሽዑ እሞ ክነገረካ ይክእልኒ ብብኽያት ምዝራብ ሰኣነቲ ኣጆ ክበልክዋ ንብዓተ ክደር ዘላ ኢደይ ናብ ገጻ እናሰደድኩም እቲ ኩነታት ክዝክር መስለኒ ቁሩብ ዝኒላ ድሕሪ ምጽናሕ ከምዚ ክትብል ቀጸለትም ትፈልጥ ሽዑ ኣቦይ ወላደይ ምዃኑ ክሳብ ዝጠራጠር ሃሪሙኒ ሰበይቱ በላ እንዳበለቶ ክሳብ ሓላወተይ ዘጥፍእ ቀጥቂጥኒ ትደንግጽ ተሓሊ ትርህርህ ትሕግዝ ትእብል ኣደ የብለይን ሰይቲ ቦይ ድማ ብቐደማት ጸልኣን ስለ ዝነበረት ከመይ ከም ዝረሕቃላ ጥራይ ትሓስብ ዝነበረት እዛ ዕድል ምስ ረኸበት ድማ ነቦይ ተደፊርካ ቆልዓ ፀጊባ ሸለል ክትብላ የብልካን እናበለት ኣንጻረይ ከም ዝዓጥቕ ገበረቶም ንጽባሓይቱ ወይ እዚ ሰሪርክ ዘሎ ሰይጣን ኣሊኺ ዝበልኩ ክግበሪ ወይ ድማ ገዛይ ገዲፍክለይ ትኸዲ ክሳብ ምሸት መፅቕ ንገርኒ ብምባል ክልተ መረርቲ ኣማራፂ ሃበኒ ብሰንኪ ዓርከይ ኣብ መቓብሩ ክረግመኒ ሓደራኻ ዝወደይ ምስ በለኒ ቀሰን ጓለይ ክህበየለ ቃል ኣትየሉ ነይረ ሕጂ ብሰንኪኺ ማለት ብሰንኪ ዕብዳንኪ ቃለይ ከፍርስ ጌርክኒ ሰጢኢልክ ዝበልኩ ዘይትገብሪ እንተኾንክ ግን ምሸት ኣብዛ ገዛ ከይትፀንሐኒ ክብል ፈኪሩለይ እንተ ክገብር ከም ዘለኒ ሓርቢትኒ ንዳንኤል ምስ ነገርክዎ ፀገም የለን ፍቕሪ መስዋእቲ ይሓትት እዩ ፍቕርና ናብ ዝበፅሕ ከነብፅሖ ኢና ስለዚ መስዋእቲ ክንከፍል ግድን እዩ ብምባል ሓንቲ ሰለስተ ብሰለስተ ትኾን ገዛ ክካረ ገንዘብ ሃበኒ ግድን ክሰርሕ ስለ ዘለኒ ድማ ኣብዚ ሕጂ ዝሰርሓላ ዘለኹ ቤት መግቢ ስራሕ ጀሚረም መስ በለትኒ እቲ መጀመርያ ወቕሕ ዝበለኒ ማለት መጀመርያ ምስ ረኣኽዋ ኣበይ ዝፈልጣ ዝበልኩም ኣብ ቤት መግቢ ርእያ ነይረም ሓደ ግዜ ምስ ኣዕሩኽተይ ኣብ ሓደ ቤት መግቢ ኣቲና ኣብኡ ምስ ረኣናዮም እቲ ዝኣዘዝናዮ መግቢ ክሳብ ንበልዕ ብኣ እናተዛረብና ኣሕሊፍናዮም ኣዝያ መልክዐኛ እዮም ሕጂ ጽቡቕ ጌር ዘኪር እዮም ምስ ሓተትናያ ስምረት ዘይኮነስ ካልእ ስምዕ ግን ነጊራትና ነይሮም ስምረት ኣስጊደ ምህላወይ እናፈለጠት ዕላላ ቐጸለትም ቀትሪ እናሰራሕኩ ለይቲ ኣብታ ጸባብ ገዛ ይሓድር ዳንኤል ከም ተስተጸብኽዎ ሰብ ኮይኑ ይጸኒሕኒ መጀመርያ ምሳይ ኣማሲኡ ብሓደ ተደሪርና ቡን መሰተና ንገዝኡ ይኸይድ ነበረም ንዳንኤል ካብ መጠን ንላዕሊ እናፈተኽዎ ይመፅእ ኩሉ እምነተይ ስለ ዘንበርኩሉ ድማ እታ እንኮዝውንና ኽብረተይ ኣረከብክዎም ብድሕሪኡ ቃል ኪዳን ኢና ዘይኣሰርና እምበር ከም ሰብኣይን ሰበይትን ኮይንና 2 ዓመት ጸናሕና ብርሃነ እዚ ኩሉ እንዳረኣየ እንዳሰምዐ ኣይቀበፀን ኣብታ ዝሰርሓላ ቤት መግቢ እንዳመፀ ድሃየ ይገብር ነይሩ ከመይ ኣለኺ ናብ ራስ ኮፕሊ ከመይ ኣሎ እንዳበለ ይሓተኒ ሓሊፉ ድማ ኣነ ምቕባል ስለ ዝኣብዮ ምስታ ካሸር ናይቲ ቤት መግቢ ገንዘብ ይከድፈለይ ነይሩ ጠሊመዮ ምህላወይ እንዳፈለጠ ስለምንታይ ይሕግዘኒ ኢለ ሓደ መዓልቲ ኮፍ ኣቢለ ኣዘራርብክዎም ስማዕ ብርሃነ ኣነ ገዲፈካ ምስ ካልእ ወዲ እየ ዘለኹ ንምርዓ ወዲና ኢና ኣይደለይካኒ ግደፈኒ ኢለካ ንስኻ ግን ስለምንታይ ኢኻ ትሕግዘንን ትግደሰለይን ዘለኻ ምስ በልክዎም ኣነ ንዓኺ ዘይኮነስ ንሕልናይ ክብድል እየ ዝገብሮ ዘለኹ እዚ ዝወርደክ ዘሎ ኩሉ ብሰንከ እዩ ኣነ ኣብ ሂወት ክንተዘይኣቱ እዚ ኩሉ ኣይመጋጠመክን ካብ ገዛ ክስጓጊ ኣነ እቲ ምኽንያት ንኣቦኺ ኣነ ነጊርዮ ክነግሮም ከለኹ ግን ክሃርመክን ካብ ገዛ ክሰጎክን ዘይኮነስ ሚዒዱ መኺሩ
ናብ ልብኽ ክመልሰኪ ኢለ እየ ኣቦይን ኣባኹን ከም ትፈልጥዮ ትኽትንፋስ ኣዕሩኽ እዮም ነይሮም ኣነ ድማ ሕጂ ዘይኮነስ ካብ ቀደም ይምናየክ ነይረ ሓደ ግዜ ምስ ኣቦኺ ብዛዕባ መርዓን መውስዎን ምስ ዕለልናም ኣነ ነቦኻ ቃል ኣትየሉ ነይረ ስምረት ጓለይ ንስኻ ኢኻ ክትምርዓዋ ምስ በለኒ ኩሉ ነገር ውድእ ወሲደ ከም ናተይ ርኤኪ እቲ ዝያዳ ከም ዝተኣማመን ዝገበረኒ ድማ ረኺበ ሓሳበይን ሓሳብ ኣቦኾነ ነጊረኪ ፀገም ከም ዘይብሉን ከም ዝተቐበልክዮ ነጊርከኒ ሕፀ ገይርኖም ድሕሪ ሕፀ ድማ ዘይተፀበኾ ኣጋጢሙ ኣነ ክሳብ ሕጂ ኣይቀበፅኩኹን ናብ ልበይ ክምለስ እየ እንተኢልኪ ልበይ ክፉት እዩ ዘሎ ምስ በለኒ ብርሃነ ሓወይ እመነኒ ፍቕሪ ናይ ዝወዲ ከመይ ገይሩ ኣብ ልበይ ኣትዩ ኣይፈልጥን እየ በቃ ልበይ ብኡ ተገዚኡ ልዕሊ ህይወተይ ንዕኡ ፈትየ ካብ ገዛ ከይተሰጎግኮ ኣቦይ ኣማራፂ ሂብኒ ነይሩ ንዕኡ መሪፀ ሳልኡ ዝኸፍሎ ዘለኹ መስዋእቲ ርኢኻ ንድሕሪት ከም ዘይምለስ መረዳእታ ኣይኮነካ እንድዩ በጃ ክቕበፀኒ ሓገዝካ ይትረፈኒ እንተኽኢልካ እውን ኣይትረኣየኒ ምስ በልክዎም ሕራይ በሊ ኣብ ዝኸድክዮ ፃዕዳ ይፅናሕኪ ኢሉ ምስ ከደ ብድሕሪኡ ተመልሰን ምስ ዳንኤል ንዓይ ፅቡቅ ኮይኑ ዝተሰማዓኒ ህይወት እንዳሕለፍናም 2 ዓመት ፀኒሕና ኢና ብድሕሪኡ ግን ሓነቕንቕ ኢላ ምዝራብ ሰኣነት እንታይ ኢለ ከም ዝእብዳ ጠፊኡኒ ብኬር ማይ ኣቐበልክዋ ካብቲ ብኬሪ ምዑግ ኣቢላ ፍሽኽ በለት ፍሽኽታን ንብዓትን ኣብ ሓደ እዋን ኣዝዩ ደስ ዘብል ትርኢት እኳ እንተነበረ ኣብ ውሽጣ ዘሎ በሰላ ጓሂን ዘበግሶ ምዃኑ ርዱእ ነበረ እቲ ንብዓት ሰንጢቑ ዝወፅእ ፍሽኽትኣ ብበገሲኡ እቲ ኣብ ውሽጣ ዘሎ ጓህን ጣዕሳን ዝፈጠሮ ዓብ በሰላይ ነይርዋ ትፈልጥ ዳንኤል ክጠልመኒ ዝብል ሓሳብ ፈፂሙ ይነበረንን ሓንደበቲ ተቐይርኒ እቲ መዓልታዊ ዝነበረ ርክብና ኣብ ሳልስቲ ኮይኑ ብኡ ገይሩ ቀስ ብቐስ ክርሕቐኒ ጀሚሮም ወረ ምኽንያት እንዳብዝሐ ጠቕላላ ርሒቖኒ እዝኒ ካብ ዋንኣ ፀማምያ ከም ዝበሃል ኣነ ዘይሰማዕኩ ዳ እምበር ምዛ ዝምርዓዎ ዘሎ ፍቕሪ ከም ዝጀመረ መዛረቢ ኮይኑ ዓዲ ምልእቲ ፈሊጣቶ ነይረ ዝሰማዕኮ ወረ ሓቅነቱ ክረጋግፅ ናብታ ቦታ ስራሕ ናይ ዳንኤል ይኸደልካ ሃንደበት ንሰማይ ጠሚታ ትንበለት ክትቅፅለለይ ህንጥዩነት እኳ እንተነበረኒ ዓቕሊ ገይረ ክፅበያ ከም ዘለኒ ግን ተረዳእኩም ቀፂላ ከዓ ኣብቲ መጀመርያ ጋሻያ ካብ ደገ ዝመፀት መታዓዊተያ እናበለ የመኽነላ ነይሩ ቦታ ስርሑ ከይደ ኣጥቢቐ ምስ ሓተትክዎ ግን እንታይ ከም ዝበለኒ ትፈልጥ እንተዘይከሮ መሓሸኒ ብምባል ኣምሪራ በኸየትም ኣጀኹ ባይ ትብከይ እዚ ተራ ነገሪ ከይብላ ከይትፀልኣኒ ፈሪሐ ምክንያቱ ኣብ ውሽጣ ዘሎ ቃንዛ ቀሊል ኣይነበረን ገፃ ናባይ መልስ ኣቢሎም ሓደ ሕማሙ ክፉስ ኢለ ዝኸድክዎ 2 ሕማማ ሰኪሙ መሊስኒ ናይ ሓሶት ወረ ክኸውን ይኽእል ኢለ ዘንበርኮ ተስፋ መንጢሩኒ ኣብ ቅድሚ ብምልኦም መሳርሕቱ ዘሊፍኒ ዝሰማዕክዮ ወረ ሓሶት ዘይኮነስ ሓቂ እዩ እታ ኣፍቂርዋ ዝበሉኺ ንሳ ንዓይ ኣነ ድማ ንገንዘብ ኣፍቂረም ንሳ ከማይን ከማኸን ተራ ሰብ ኣይኮነተን ንምንባር ዘድልዩ ነገራት እትውንን ሰብያ ገንዘብ መኪኖም ትካል ሃገርጋሽ ዝብል ገዛም እትውንን በዓልቲ ፀገያ እንተተመርዐያ እዚ ኩሉ ሓብቲ ብስመይ ክትገብሮ ምዃና ቃል ኣትያትለያ ኣላ በቃ ፍቕርና ረስዕ እዮ ድሕሪ ቅርብ ግዜ ግን ሓደ ሃብታም ሓዊ ክህልወክ ምዃኑ ቃል ኣትወልቂ ብሓፂሩ ካብ ዛሎም መዓልቲ ከም ሓዊ ክረኣይኒ ምስ በለኒ ዝኾንክዎ ክነግረካ ይክእልኒ እንተደንገፀለይ ኢለ ፍቕርና ክሰኻኽሮ ፈቲነም ኣነ ክነብዕ ንሱ ከባጭ ወለይ ዝያዳ ሕርርኩምትር ከም ዝብል ገይሩኒ ብዙሕ ተዛሪብዮ ተስፋ ዝበሃል ስለ ዘይረኸብኩሉ ድማ እታ ምሱ ዘረኸበትኒ መዓልቲ እናማረርኩ ተመሊሰ ንሱ ድማ እናልካ ሎሚ ይምርዓው ኣሎ ከመይ ተሓጒሱ ምንባሩ ቅድሚ ቁርብ ብዓይንኻ ርኢኸዮ ኢኻ ኣነ ግን ስድራይ ንፁህ ሕያዋይ ብዓብዪ ድማ ክብረተይን መጻእየይን ከሲረ እናበልኩልካ ዘርሞ ኮይነ መንባራ ጽልኢኒ ኣብታ ንነብሰይ ዕረፍቲ ክህባ ዝወሰንኩላ ሰዓት ንስኻ መፂኻ በለትኒ ኣምሪራ እናበኸየትም ንነብሰይ ዕረፍቲ ክህባ ምባልኪ ተረዳእንን ሓተትክዋ ናብ ኣገፀይ ቅርብ እናበልኩም ዘይተረዳእካ ንኳ ይመስለንን ግን ዝያዳ ክበርሃልካ ካብ ዘላቶ ስቃይ ከናግፋ ሓንቲ ኣማራፅ ጥራሕ ዘላትኒ ንሳ ድማ ኣንቃሕሪራ ንሰማይ ጠመተትም ሓያል ሰብ ኮንክ ትስምዐኒ ነርኪ ሓያል እንተዘይከውን እዚ ኩሉ ሽግር ፀይረ ክሳብ ሕጂ ክፀንሕ ኣይምኽኣልኩን በለትኒ ዘረባይ ኮሊፋም ሕጂ ግን ናይ ድኹማት ኣተሓሳስባ ትሓስብ ኣለኺ እዚ እኮ ድኽመት ኣተሓሳስባ ዘይኮነስ እምነትን ውሳንን እዩ ኣተሓሳስባ እኳ እዩ ናብ እምነትን ውሳነን ዘብፅሓከም ናይ ድኹማት ኣተሓሳስባ ኣይትሕሰቢ ድኹም ሰብ ጥራሕ እዩ ህይወቱ ምሕላፍ ኣብ ሊስታ ናይ ትፍታሕ ኢሉ ዝኣምንሉ ሓሳባት ዝሰርዖ ዝኾነ ሽግር ክፍታሕ መጀመርያ ብህይወት ክትህሉ ኣለካም ህይወትከ የክብርቲ እያ እዛ ክብርቲ ህይወት ስለመን ክትሕልፍ እያ ስማዕ ኣባም
ሰብ እኮ ምእንቲ ዕላማ እዩ ዝነብር ዝኾነ ሰብ ናይ መፃን ሕልምን ባህግታትን ስለ ዘለዎ እዩ ዝነብር ኣነ ግን ሕልመይ ባህገይን ብዓብዪ ድማ መጻእየይ ኣብ ቅድመይ ተቐቢሩ እንዳረኣኽዎ ሕጂ ዘላትና ኣማራፂ ሕሉፈይ ሒዘ ክስዕቦም ጥራሕ እዩ ዘለኒ ኣነ መንባር ዝቕፅለሉ ወላ ሓደ ምኽንያት የብለይን ሕሰቦ እሞ ስለምንታይ ልየ መንባር ክቕፅል በለትኒ ዕልትው ኢሎም ኣይተዓሽው ዝምረት እዚ ተስፋ ዝቆረፁ ፈራሓት ሽግሮም ክገጥሙ ምስ ዘይክእሉ ዝሓስብዎ ድኹም ሓሳባት እዩ ሽግርካ ከይትገጥም ኢልካ ናብ ሞት ካብ ተሃድም ሽግርካ ገጢምካ ክትፈትሖ እናተቓለስካ ምሟት ሓይሽ ንመን ክጥዕሞ ኢልኪ ኢኺ ህይወት ክትሕልፊ ነዚ ቅድሚ ሕጂ ዝኸበርክዮ መስዋእቲ ዘይግብኦ ጠላም ከዳዕሲ ኢነ ኢልከስ ዘይሕሱብ ክትሓስቢ ድሓር ከዓ እኮ ንስኺ ንእሸይኽ ዘለኺ ብመልክዕክ እውን ኩሉ ዝብህከ ክጓል ሂዋን ኢኺ እመንኒ ክብረትኪ ዝመሰልኪ ፍቕሪ ክትምሰልቲ ትኽእሊ ኢኺ ምስ በልክዋም ጓሃር እኮ ዝረገፃ ጥራሕ ያተንድዶም ዘለኹ ኸኣ ኣነ ባዕለይ ጥራይ ዝፈልጦም እናተሰቃየ ክነብር ዝደሊ ሰብ የለን ስለዚ እንታይ ሓወይ ተገዲስካ ሽግረይ ክትካፈል ምሕሳብካን ምኽሪ ምልጋስካን ደኪመ ብልቢ የመስግነካም ብዝኾነ ስለ ዘዕለልኩኻ ቁሩፍ ኺስኒ ስለዚ ቀኒለይ ሕጂ ኸይደ ክገድፈካ እምባል ብድድ በለትም ናበይኺ ናብታ መቓብር ዝኾነት ገዛይ እናኸደት መለሰትለይ እሞ መዓስ ክረኽበኪ መሊስና ክንራኸብ ሓተትክዎም ኣነ ኮ ዝኾነ ሰብ ክረክብ ኣይምደለኹን ግድን እንተኾይኑ ክሳብ ሽዑ ብሂወት እንተጸኒሐ ጽባሕ ሰዓት 3 ኣብዛ ዘለኻዮ ቦታ ኮፍ ክብል እየ በለትኒ ንቕድሚት ገጻ እናሰጎመትም ስቕ ኢለ ክገድፋ ነብሰይ ምግባር ኣብኒ እሞ ክሳብ ገዛ ክኸፋንወ ዶ እግር እግራ እናሰዓብኩ ሓተትክዋም ደሓን ንበይነይ ክኸይድ እዩ ደስ ኢልኒ ዘሎ በለትኒ ናባይ ግድጽ ከይበለትም ሕማቕ ተሓስብ ስለ ዘላ ተሚላ ክገድፋ ኣይከኣልኩን ስለዚ ከይረኣየትኒ ክስዕባ ወሲነም እንተወሓደ ገዛ ኣበይ ምዃኑ ክፈልጥም ካብ ኣፈንትት ኢለ ኣሰራ እንዳሰዓብኩ ናብቲ ካብ ሹቕ ንሸነኽ ምብራቕ ዘሎ ገዛውቲ ኣምራሕት ኣነ ድማ ካብ ኣፈንትት ኢለ እናሰዓብክዋም ብዝተጠወየቶ ኣንጎሎ ደድሕሪኣ እናተጠወኹ ክሳብ ገዛኣ ሰዓብክዋም ገዛኣ ማለት ዝተኸረይታ ፀባብ ክፍሊ ኣብ ሓደ ኻንሸሎ እትርከብ ኮይኖም ናብ ደገ ትኽፈት ስምረት ብኻንሸሎ ዘይኮነስ እቲ ንደገ ዝኽፈት ማዕጾ ናይታ ፀባብ ክፍሊ ከፊታ ኣተወትም ብደገ ተኣቱ ብኡ ድማ ትወፅእ ስለዚ ምስቶም ኣብቲ ኻንሸሎ ዘለዉ ነበርቲ ብዙሕ ዘራኽብ የብላን መዓስ ኣትያ መዓስ ወፅያ ዝፈልጥ ሰብ የለን እዚ ድማ ምስቲ ጠላም ኣፍቃሪኣ ዝያዳ ናጽነት ክትረክብ ዝገበራም ኣብ ማዕጾ ስግዕ ኢለ ቁርብ ክጻናጽም ጀሚረም ፍረ ቓላታ ምፍላጡ ሲኢነ እምበር ትዛረብ ነይረ እታ ፀባብ ክፍላ ብርኽ ዝበለት ስለ ዝኾነት ማዕጾኣ ክልተ ኣስካላ ረጊጽካ ዝእቶ እዩ ኣብ ኣስካላ ኮፍ ኢለ ዳርጋ ሰዓት ዝኸውን ተጻናጺነም ሓንሳብ ትበኪ ሓንሳብ ትደርፍ ሓንሳብ ድማ ብዘይ ንጹር ቃላት ኣንጽርፂራ ትዛረብ ጽንሕ ኢላ ድማ ድሕሪ ዝተወሰነ እዋናት ደቂስያ መስለኒ ጸጥ በለትም ኣነ እውን ኣብ ዘለኽዎ ክታኸስ ስለ ዝጀመርኩ ክድቅስ ንገዛ የምራሕኩም መልእቲ ለይቲ ከይደቀስኩ ሓዲረ ሓንሳብ ቀም ሓንሳብ ቋሕ እናበልኩ ኣብ መንጎ ግን ከይተረዳኣኒ ድቃስ ወሰደኒ ዘባህርር ሕልሚ ሓሊመ ስምረት ኣብ ልዕሊ ሓደ ዓብ ጸድፊ ደው ኢላም ብኡ ክትዘልል ትናዕ ምስ በለትም ክሕዛ ይፍትን እሞ ሒዛት ንበት ጸድፊ ሸለው ትብል ክልቴና ከረውሮ ክንብል ብር ኢለ ካብ ድቃሰይ ተባራቢረም ቅድሚ ሕጂ ሓሊመ ዘይፈልጥ እቲ ሕልሚ ኣፍሪሕኒ ከምዛ ክጎይ ዝሓደርኩ ተነፊሐ ትንፋሰይ ውቱፍ ውቱፍ በለኒ ኡፍ በስመ አብ ወወልድ ወመንፈስ ቅዱስ ተመስገን ኣምላኽ ኣቦይ እንቋዕ ሕልሚ ኾነ በልኩም እቲ ዝረኣኽዎ ሕልሚ ምንባሩ ደስ በለኒ መሬት ምስ ወግሐ ድሃያ ክገብር አንጊየ ንገዛኣ ኸይደም ገዛኣ ተዓፂ ጸኒሕኒ ገና ውሽጥላ ማለት ኢለ ኣብ ማዕጾ እዝነይ ኣልግባብ ኢለ እናተጸናጽንኩ ሓወይ ዳሓን ዲኻ ዝብል ድምፂ ብድሕሪት መጸኒ ዳሓኒ በልኩ ሰንቢደን ድሕሪት ግልጽ እናበልኩም ስምረት እያ ነይራም ስምረት ከመይ ሓዲርኪ በልክዋ ብዘይ ኣፍልጦ ክጸናጸን ስለ ዝጸናሕኩ ቁርብ ሕፍረት እናተሰማዓኒ እንታይ ድሓን ክህሉ ኢልከያ እንታይ ደኣ ብንኩኡ ድሓን ዲኻ ድሓን ኣይኮንኩን ስምረት ብኣኺ ክሓስብ ሰለምከ ቦልኪ ሓዲረም ትማሊ ሕማቕ ኢኹ ነርኪ ከምኡ ኢልካ ዲኻ ክሳብ ገዛይ ስዒብካ ንኸይኣክልካ ኣብዚ ክትጸናጸነኒ ምሲኻ መን ደኣ ነጊርኪ ሓጂ ምስ ረኣኹኻ ንስኻ ትኸውን ኢለ ገሚተም እዛ ፊተይ ዘላ በዓልቲ ድኳን ትማሊ ምሸት ኣብ ኣፍ ደገ ገዛኺ ሓደ ወዲ ክጸናጸና ምሲላትኒ ሕጂ እንተዘይርኤካ ካልእ ሰብ እዩ ምበልኩም ኣነ ስምረት ኩነታት ክፍሪሕኒ
إذا حسيبك زلخي حماق حسابات قد فيهم قديفي أنت زي بالكني كباقي أي كرحقني بزخنا مقبخي بلعكو سالس يجيره مسايت أورس كمي مسلكم الرهي ليا مساعات غم تمال مشت سمكا حيتا كان يرم كي نجر كاني أبقى العلال أثينا بلتني كابتو كان زمت أتوس بيزا أن أمت أتم هو حق غيم أنا داويتي بحال الرهي داويتي تصبور إلام قرص قريبا كنت تقول صوت رحب لي عم بك أي أخلن مقبي كاب قرر مفرد أبين اللو بلتني إلى نتحسبته دحر أوروبا نسان سرحة عن دما نجازنا تفرالنا كاب تعالت زيئة مسمرت معالطاوي إن تراخبنا بوزح ساعات بحدا كنحلف جمرنا زبازح علالنا بزعبا قدايين يرم كنا تطا حماق سلس نبره زحارة هيوتا صبقون حماقون رسيحة هيلا حدش هيوات كجمر يمعراني مخران نبركم سمرت ملك عن لبون عن بخل نجرا فلي تقوار هيوانم فقري عور كم زبحال عور كوين نمبر كم سمرس مثلا أب كم عينت كيكا خوركا زي حسابي ما أنت تي أفرك من قد زقرفا زي بسلع هو على اختبل حتى أخذ فرس هاين تايم حسب مسبل كوو أتسأل مع ودي نعا زي كونس ننبسيت ألموا مهناتو نسمرت تمثل قال نسيت تركب عبي هيابي رغيب كات كسرار ما نهي ود كسرايم أبز خد خيرو كم زي طعمو فلتي مالك لبونا كوتاس كل انتنا ود تقال هيوانم سمرت بمتأنو تما حيشان تراجعنا انت وحالي كتعللن كسعقن بغيعم بعب إيدما نعي كم سبت قبيلات النيام إتا نبينيك خون دليل لغة بالزرباء كاب زي سبعة سالس تغين اللهم إتا كاب شجر كوز استقالت سكون سمرت مريسة أب شجر كيتوا فريحم أفكيرها جن وعلى سمرت زا مسألة بفقري كتقربن انتقون كم كتود علنا لكم سمرت داغماي كي تقودا نايب حق أفكيرها بخل انتنا أتباهي كي تقوال كويناي رقيبهم أبزوان زي أفكيرها كنتيريا نايتي أبلب أخمل ساز قبركو تعري مالت واغاز دلوخو خي مسلا فريحم صق كيبل دما أتفكاري آزقر فلا بارو نتكد ملئ نزوخانا ودي أقدي مزحاهتا حراي كي تبلمو بو غير خي كسرا فريحم سمرت كاب سراح ساعة سلسة دحر قطرت واتسق ساعتها سراحة مالت حالي يدول اللامو كعرف كيبلت تمتعني أبلع لي آزلن الرأي غير مهلاو يرد عن اللو جن دحنتا قدام نتسل زهابكو مجمّر دحنا تاخر راكا كسألوهم إذا تحسب وصل حما حساب كتقرف اللوام قبل بات مليسام مستراكا اتكن نايل بين جيفا نقرايم إذن استعزل تغنات معرخ ندي كبير مخانو أتصبيقو يرد عنيم بزا أمنوستة الماء بجنكات نفس متحاتن تسفى مقراتن إنها تسقايه ناي ممزان عقمو تلاخيمو كامز ناي سمرت حما أطرح يزحسب إت سمرت زلا تغنات آنون حليفيهم نسمرت كعلال لني نسا قوال نستيت سلا زغنة تنبر كامناتا ناتي قدد كلت تسأمنوم فتوتي بقديم كارا كم زحاررني انت فريطا من البات إز أكاد إمو هزلو كم دحان زغنة خوينو خرد أي غيريم بزيبو أبت المزلوا زتفر عليه حبرتات زلوم كأنزاتات يردونهم سلاسي كنقراو سينم كالزاربا جمهوركم قد مقرد عامت بازح جنسخت حالفية زلغي جنقات حاليفا نيريم اتا امنتي لازمك حلا زنبركو افكاريتي مس تختنفاس عركي كتبعلك رخيبيان تلمت زلويم از مالت دق سبات نطقمم كبلو كتقلالمو لمودي تلمت كابتي كي تتلم كحلو كازغبو كمصكان كلو جن كلتوموتي حوي لز امنو متعبيتي مستا نزل عالم كاليتي كتكون زحرقوا تريمومني ابت مجمريا زقنكو خ نغركي كلني دحرجن ኣብ ቅድሚ ጸላኢኻ ድኹም ክትከውን ከም ዘይብልካ ተገንዚበ ንውድቀተይ ዝተሓስበ ትምህርቲ ኮይኑኒ ኣብ ህይወትን ሰባትን ዝነበረኒ ኣረኣእያ ቀይረ ንስኻ ሕማቕ ኮይኑ ዝስማዓካ ኣምላኽ ንጽቡቕካ ሓሲቦ ስለ ዝኸውን ዝሃበካ ኣሜን ኢልካ ምቕባል ይሓይሽ ምስ በልክዋም ወይ ሓወይ ናትካልኣ ዝገደደ በለትኒ ነብዓታ ከም ማይ እናዘረየ ዳሓኒ ስምረት ብፅሕፍቶ ተኣምን እንትኾንካ ዝኸበደ እንትኸበደ ትቕበሎ ኢኻ ወይ ሓወይ እሞ ቀልጢፍካ ክትርስዖ ክኢልካ ዶ ይገርመክ እዩ ፈታዊኻ ብድሕሪት ክወጋእካ እንከሎ ስምብራቱ ብቐሊል ዝርስዕ ኣይኮነን ዝኣመንካዮ ኣይጥለምካ እኮ ዝበሃል ሓቅኻ ብድሕሪኡ ጥልመቶም ምስ ፈለጥካ ማለት እንታይ ስጉምቲ ወሲድካ እንታይ ስጉምቲ ክወስድ ደኣም ኢድኩም ኣይትፃኑ ኢልዮም ኩሉ ነገር ናብ ኣምላኽ ገዲፈዮም ብድሕሪኡ ኣጋጣሚ እኳ ይብሎን
كم زفريتهم نعي كحرقهم مالت أبز قركو بحاد خريم جميرا دحر رأيني حبؤون خمسة لورا السيعم فقروا بحاد كولا ليبلو خمزين بورو تمارعهم عام بلزال صايورهم تفاتيحهم أتزقر مكي نسا دحر فتح نفس صور مخانا فريتام نفس صور مخانا مس نقرأتو عيناتيني دحر مفتحنا سألسكي سلزغانكي أبو أدليلو إلوام فقر مدبرات مالت مدبر بوليسن أبيات فردن كولا ليبلو نيرام أمود أتا قدام كمي تفتحي فلتكن كفلت أيلا لغن جاريشة كابل بي أو تسئي سلزنا بركم صبو كوينهم زوم سدتات كوم مسكون موت حاقويسكات قوبن همبر نسابة حماق ممناي حماق أنديم أي تحاقوسكن أي سنبركن جن حدا خفلتون كم محارون زخاركو قداي أبي قوحنا حزنن كالوت زمسرت حاقوس كمون نخالوت هم بيعكا زركب حق إنيا دستا خمزيلا كأمنن كراغاقزن كإلم أمانني أزنا عاقد أريمو نقواهن نبعاتن زفرادكون سلام زلوا حرار مسريتو مالت زباتيم دفرت يلو أمبر حدا معالتيم أبرك غتدافيو يغلي تخحتك مخانو فلوتيم يبالسك كندين بعد قرئ به قرلوخ مسلكم نو سمرته قومي تبالي كل نجار أملاق كدفيو بعد اللوو راح نسخي نزاهي واتكي بخمي نابز حاشا من قد مرحيا حسبي حق خاطاويتي كفؤ زقبر إيدو كراكب مرقا ما يدليني نسبرت انقعد غبكوا انقعد ما تكدي سسعبكوا كام معالتنا معالتي دحان داخونة تمسك وانت هالوت نعايقن أبكو زيك العزاء فقري شمن اللام قرب تراغا أمبر أنت حدي تيات أبي نقيني سمعنن أتسمرت ما أنت أسألمتو كم سألماز فلت حسي أنا برمالت برهنم فقرها أبلبو تسريتو كرس عسل زيك على ناز أكاد يمزلو كنتات كم عاب عدل وسيدو كم على ساجم ميرو حسيها قدم حجي رئي وصل زي فلت نسمرت كحتا وسينم سمرت إذا أبصرحك زمارة للزلو ودي انت وايو قبل مسحتت كوام أزي برهاني بحال يقريت هاقبر اللي ينبر سومي كون حايتاكي انتاوي مالت انتاي زمارة لسوزلو سيخ فلت دلي برهانة اتناي كلام حسي ايو مستعان جار دانيئل كم مستفعل لنا مسفلت كسبي كسأنيحي دانيئل تقليموا مسكال وقال تمرعي مسامعكو قال له غرق قبلك مسيم زحالفة يقريلكي مس أبوغة تزاراريبنا مرعان اكبر النابلة يلمنان له وما نسخ انتاي تبلي داويتي أنا أفل بين في حياة مس برهان غنبر هاي كألني غنياتهم مسو خينا قبرين نازكوركو تشعري رغنبر هاي دلني نعغا رغيبة سامس كونكو كم ماسازن جميرم صبقون حماقن فريدة خمون بدالن تبدالن كمي كم زموسلو أصبقو ترديني برهانة حياواي كوين نمبر يقرا زي بحالو بريلي بديليوم إزا حلفكو ماستو خيكوني ترفني داويت هيوتي بخمي كم زنبرات صبق يركام يركاني إخا سلازي زحالف هيوتي حماقو رسيعم حدش هيوت كساب الجمر أبقون يمهلاوكا عب نجاري برهانة أكار نايت زحالف هيوتي سلازغانة كرح كانت رايزر لوم سمرت أنا كم تزبلكو خي زأمانكوا أنت زيت ألماني أبز أوانزي وعلى حدار مهلقم أبت زحالف هيوت كوازم زوصركو جيسي وعدا يكونن ستراي حجوان قداي مرعى الإلهم هلو أمان هند سمرته أبزو قداي كي الرخيب النام بحادث صنحنا يجيزي لعل زغانة سب كفت قيليه دقاو ملكعكي رؤيس لزغانة ود تبعتاي فترة لزغ البعتان حاقوسن فلوتي أوش تغزر لزقاقن زغانة سب كفت يكألني أماني أنا لعلتهم ألامي خن حسيكن فلت قيليه مغناتهم أتست ألمكي نعيس رأيني بلجأهات كي انتظر إنيرو ألمكي مغالن سمرت أتعمل أتلبي فترة اللي قوال هيوان الصغيري كمزا أنا نزل عالم تخوانا النيايلة زمرت سكوخي زغانكي انتقينام عرايبر النموك مرعاوكي مسبر كوام داويتي وعلتكا بقليل زملا سايكونان جن أنا نزغان بحال سلزلنا بزعبا زتبلو زلخا قداي كنزارارب أخول جيزي زلنا أنا أزي أوش أي زلو بسلا كساب زحاويل لي جيزي خيد ليني سلاسي عقلي بلتني يبزنها بلتم تساقم يلن انقو عناي لبي نقر قوام بليت أتو مصنح نعاي دارق عاوتي لو مدو صباح كنقران دابركم نعاي كم حوارئة مسكو الصوص ويدما مسكم ززع مسألة ودي فقر جمير اللقم تيراتني ناي موتي دحان سمرتام أبلع لغيز حادران فقري فلت اللي ينبر زاكل جيزي وسيركي تحاسبو لي أغي حراي كسن مشات أفتان فلت أبوتا خصبيكي جن على النم كمت ناي كدامي خوون زلوو إذا حجي على الكياز اللي خار استنجزيو أو نزيف ما يكون أنا حلنا حراي جاو زبالكي يكون إليها تفرال النم
ምስ ስምረት ኣብ ከምዚ ዓይነት ኩነታት እንከለናም ሓደ ኣብ ክንዲ ዝሓፂር እዋን ከጋጥም ኢልና ዘይሓሰብናዮ ግን ከዓ ከጋጥም ዝነበረ ጉዳይ ኣጋጢሙ ዳንኤል ማለት እቲ ንስምረት ምስ ፍቕራን እምነታን ራሕሪሕዋ ነታ ብኩሉ እተዓብዮ በዓልቲ ፀጋ ዝተመርዓወ ሰኺሩ ኣብ ከተማ ዓጀውጀው ክብል ተረኣየ ሰኺሩ ስም ስምረት እናጠቐሰ ክበክን ክደርፍን ዝረኣየ መንቀል ናይ ዝኾነታት ከጣልሉ ተጓሂዩ እታ ርጡብ ወሬ ሒዛትለይ ዝመፀት ጓል ከምዚ ክትብል ኣዕለለትኒ ዝገርመካም ዳንኤል ነታ ብዕድመ እተዓብየ ጓል ኣፍቂርዋ ዘይኮነስ ንገንዘባ ክብል እዩ ቀሪብዋ ንሳ እውን እዚ ኩሉ ሃብትን ንብረትን እተወርሶ ሓደ ውላድ እንተረኸበትሉ ኢላ እያ ተመሪዓቶም ኣብታ ቅድሚ መርዖኦም ዝዘርዋ ሓፃር ግዜ እፍ እፍ ትብሎ እኳ እንተነበረት ምስ ተመርዓው ግን ከም ሰብኣያ ዘይኮነስ ከም ባሪኣ ወይ ድማ ጊላኣ ክትሪኦ ጀሚሮም በቃ ንሳ ንግስቲ ንሱ ድማ ጊላ ኮይኖም ክነብሩ ጀሚሮም ዳንኤል ፈፂሞ ኣይጠዓሞን ጽቡቕ እናበልዐን ጽቡቕ እንዳሰተየን ናይ ሕልና እሱር ኮይኑ ክነዓቕን ክፅረፍን ክዝለፍን ሕብሩ ተደዊኑ ኣካላቱ ዓቢሩ ፍጹም ቅሳነት ስኢኑ ሕልናኻ ቀቢርካ ናብራ ብላዕ ደም ብላዕ ምኽኣሉ ስኢኑ ብፍላይ እንተ ሓሪቐም ወዲ 7 ድኻታት ኣነ ሰብ ጌረካ እምበር እንታይ ኣለካ እንዳበለት ትፀርፎን ተዋርዶን ነበረትም ዳንኤል እቲ ካብ ስምረት ዝረኸቦ ዝነበረ ማለት ኣኽብሮት ዘኪሩ ክኸስራ ዘይግብኦ ሰብ ከም ዝኸሰረ ቀጅል በሎም ኣብ ፍቆ ባራት ኮለል እናበለ ለይትን መዓልትን ኣረዳ መስተን ስኽራንን ኮነ ዳንኤል ክወፅእ እንተኮይኑ ብፍቓዳይ ዝወፅእ ሓደ መዓልቲ ከይነገራ ወፂኡ ክሰትምስዩ ሰኺር መፅዩ ዝኸውንን ዘይከውንን እንዳተዛረበ ኣተዎም ኣነ ሓደ ሕሱር ሰብእ ተፍቅረንን ተኽብረንን ጠንጢነም ንነብሰይ ጌላ ክትከውን ፈሪደያ እንዳበለ ምስ ኣተወ እታ ብዘይ ፍቓዳ ምውፅኡ ኣሕሪቕዋ ዝነበረ መርዓቱ ትቕብል ኣቢላ ንዓስከታ ወዲ 7 ድኻታት ድኻ እንተፀጊቡ ከምዚ ዝገብር ንዓውፃእ ውፃእ ገዛይ ገደፈለይ ኢላም ከም ከልቢ ብክሳዱ ወጢጣም ኣብታ ጎደና ምስ ጓሓፈቶ ሎሚ ካልኣይ ሰሙኑ ኣይተመልሳን ክትብል ዝሕዘን ዛንታ ዳንኤል ነገረትኒ ክሳብ ዝኾነ ዝኸውን እዚ ዛንታ ማለት ነቲ ጠላም ዘጋጠሞ ጥልመትን ሕስረትን ስምረት ክሰምዖ ይደለኹን ክሰምዖ ጥራሕ ዘይኮነስ ንዳንኤል እውን ክትረኽቦ ይደለኹን ብዝኾነ እታ ናይ ሰዓት 3 ቆፀረና ክትኣኽልለይ ግዜ ብደቃይቕ እንዳቆፀርኩ ስምረት ሕጂ ኣብ ስራሕ ምፃን ዝብል ናይ ሞባይል መልእኽቲ ሰዲዳም እቲ ጽሑፍ ምስ ኣንበብኩ ሕማቕ ኣጋጢሞ ከይከውን ፈሪሐ ሒዝዮ ዝነበርኩ ስራሕ ገዲፈ ዘብዘብ እናበልኩ እግረይ ትረግፆ ከይፈለጥኩ ምስ ሰባት እናተጓነፅኩ ከይተረድኣኒ ኣብቲ ቦታ ስራሓ በፂሐ ቅልቅል ምስ በልኩ ውሽጢ ኣለውካ በለትኒ ሓንቲ ካብተን መሳርሕታም ናይ ዝጎዮ ዝነበርኩ ትንፋሰይ ውትፍ ውትፍ እንዳበለኒ ናብቲ ዝሓበረትኒ ምራሕኩም ስምረት ምስ ኣቦኣ ንሑፅያን ነበረት ሰላም መሰልክዎም እንታይ ኢኻ ሓንሳብ ዘረባ ሒዝና ኣለና በለኒ ቦኣም ግርፍ ኸባባ ኣነ ይፀዊዐዮ ንዓዳዊት ኮፍ በለት ስምረት ሴድያ እናቕረበትለይ እንታይ እዩ ኣስዓበ እቲ ብባህሪኡ ውዑይ ዝመስል ኣቦኣም ባባ እንታይ ምዃኑ ክነገረከ ንሱ ክሳብ ዝመፅሄ ስራሕ እዩ ዘለኹ እንዳበልኩ ከዳናጋዊኩም ፀኒሐ ዳዊት ይበሃል ዝጀመርናዮ ዘረባ እሞ ክንውድእ ብድሕሪኡ ኣብ ጉዳይ ዳዊት ክንኣቱ ኢና ባባ ከምኡ ብርሃና ሓወይ ኣነ ንኽልቲኹም በዲለኩሜ ንዓኹም ጥራሕ ዘይኮነስ ንነብሰይ እውን በዲለየ ሕጂ ዝሓለፈ ሓሊፉ ስለ ዝኾነ ኣነ ንድሕሪት ክምለስ ኣይደልኒ ብርሃነ ኣብ ልዕልኻ ዝፈፀምክዎ በደል ከቢድ ምዃኑ ይርዳእኒ ሕጂ ብዘይ ዝኾነ ቅድሚ ኩነት ይቕረ እንተኢልካለይ ፅቡቕ ኣይፋልን እንተኢልካ ድማ ብወገነይ እቲ ኣብ መንጎ ክልቴና ዝነበረ ጉዳይ ዓፅየ ብሕፅር ዝበለም ኣነ ብሰንክቲ እንተ ብዕሽነተይ እንተ ብዕብዳን ኣብ ልዕልኻ ዝፈፀምክዎ በደል ተሸቑሪረ ክነብር ኣይክእልኒ ብርሃነ ንስኻ ዋላ ሓንቲ ኣበሳ ዘይብልካ ንፁህ ሰብ ምዃንካ ይፈልጥ እየ ኮይኑ ግን ንስኻ ጥራሕ ስለ ዝፈተኻኒ ከምቲ ትደልየኒ ክኾነልካ ኣይክእልኒ ኣነ ሕሉፈይን ፅቡቕይን ሕማቐይን ቀቢረም ሓድሽ ሂወት ክጅምር ተበጊሰ ኣለኹ ንስኻ ድማ ኣካል ናይቲ ክርስዖ ዝመደብኩ ሕሉፈይ ስለ ዝኾንካ ኣይተሓዘለይ ባባ እውን እንተኾነ ጓለይ ክብለክ እንተኮይነ ንብርሃነ ተመርዓውዮ ትብለኒ ኣለኻ ኣነ ዕድለይ ኮይኑ ብዘየደይ ዓበየ ብዘይ ኣቦ ከም ዝንበር ድማ ካብ ዝሓለፍክዎ ፅንኩር እዋን ተማሂረ ኣለኹም ባባ ኣቦነትካ ቅድሚ ኩነት ካብ ገበርካሉ ኣነ እውን ከም ዋላድየይ ክርኤካ ሓደ ቅድሚ ኩነት ኣለኒ ሕራይ እንተኢልካኒ ፅቡቕ እንተዘይኮይኑ ግን ኣብ ዝሓለፈ እዋን ክንድገቦ ዝኸውን ሽግር ዝገጠም ኩሉ ትምህርቲ ወሲደ ኣለኹም ቅድሚኡ ብዛዕባ እዚ እንታዋይ ዝብልካዮ ዳዊት ገለ ክብለካ ዳዊት ሂወተይ ንሞት ምስ ፈረድክዋ ይግባይ ንጉጉይ ፍርደይ ዝተቃወሞ ሰብ እዩ ጠሊመን ተጠሊመን ናይ በዳሊትን ግዳይን ስምዒታት መቓሉ ስኢነም ሞት ኣብ ዝመረፅኩሉ እዋን ዳዊት ሂወተይ ክብርቲ ምዃና ዝመሃረኒ ናይ ሂወት መምህር እዩ ዳዊት ኣብ ሂወተይ እንተዘይነበር ሕጂ ምሳኹም ይህን ሚህን ክብል ኣይምበቃዕኩን
ውዕለ ዳዊት ብህይወት ይዝትመን ስለዚ ነቲ ዓስቢ ከይተጸበየ ዝገበሮ ሰናይ ዓስቢ እንተኾነት ህይወተይ ኣውፍየሉ ኣለኹም ብሕፅር ዝበለ ዳዊት ህይወተይ ኣድሒኑ ኣብ ህይወት ዘለና ኣረኣእያ ምስ ቀየረ ሓንቲ ሕቶ ይሓቲተኒ ሕቶኡ ሕጂ ኣብ ቅድሚኹም ክምልሰሉ እየ ዳዊተይ ኣነ እውን የፍቅረከ ንመርዓ ሓይትካነ ነርካም ብወግዒ ክፍለ ኣቦይ ንህልካ ሕተቶም ትብጻሕካ እንተይልካ ግርም እንተዘይኮይኑ ድማ ባዕለይ ክብጽሓከ ድሕሪ ምባል ሒዛትኒ ናብ እግሪ ኣቦኣ ደኒና ኣነ እውን ምስኣ ደነንኩም ቀጺለ ኸኦም መርቕና ኣባ ነዛ ህሞት ኣቦ ኹነኒ በለት ስምረት ኣዕርያ እንዳደነነት ኣቦ ስምረት ንብዓት ስዒርዎ ሕንቕንቕ በለም ርእሰይ ኣቕኒዐ ምስ ጠመትክዎ ኣብ ዓይኑ ንብዓት ውርግሪግ ክብል ረኣኹም ድሕሪ ገለ ካልእታት ኢዱ ኣብ ሕቖይ ክንቀሳቐስ ተፈለጠኒ ንኽልተና ብማዕረ ኣቕና ዓቢሉ ዝወደይ ትብጻሕካም ስምረት ጓለይ ካብ ሓረየትካ ደኣ እሞ እንታይ ክብል ኮይነም ትብጻሕካም ስምረት ጓለይ ድማ ዝበደልኩ ኮይኑ ይስምዓኒ ኣሎም ዝሓለፈ ሓሊፍ እዩ ድሕሪ ሕጂ ግን ኣብ ነፍሲ ወከፍ ስጉምትኺ ኣብ ጎኒ ኩለኹም ፈረይትን ጸገይትን ይክበርኩም ከም ማይን ጸባን ይጸንበርኩም ስምረት ጓለይ ስራሕን ገዛ ኽራይን ገዲፍኪ ንገዛ ከተመለሲ መርዓ መዓስ ከም ዝኸውን ከም ተዳልውዎ ነገሮኒ ተራዳዲእኩም ወሲንኩም ምስ ነገርኩምኒ ዝተረፈ በዓልይ ኣለኽዎ ብምባል ንኽልቴና ጠሚቱ ሓቒፉ ኣብ ግንባርና ስዒሙና ነቲ ፈዚዙ ዝዕዘበና ዝነበረ ብርሃነ ዝከኣለኒ ፈቲነ ምዃን ኣብኒ ይቕረ ግበረለይ ዘስምዕ ኣጠማምታ እናጠመቶ ክልተ ኢዱ ኣብ ጅቡኡ ገይሩ ገዲፍና ወፀም ብርሃነ ኣፉ ተለቒቱ ቀባሕባሕ ክብል ድሕሪ ምጽናሕ መልእኽቱ ርዱእ ዘይኮነ ኣጠማምታ ጠሚትና ርእሱ ኣድኒኑ ኣሰር ተቐዲምዎ ዝወፀ ኣቦ ስምረት ሰዓበ ስምረት ናባይ ቀርብ ኢሎም እዚ ኩሉ ዝሓለፍክዎ ሽግር ናባኻ ዝወስድ መሳልል ምንባሩ ሕጂ ተረዲእኒ የፍቅረከ ብምባል ኣጥቢቓ ሓቆፈትኒ ኣነ እውን እቲ ካብ ዓርከይን ቀዳመይቲ ኣፍቃሪተይን ዘጋጠመኒ ጥልመት ንጽቡቐይ ምንባሩ ተረዲእኒ ተመስገን ኣምላኽ ሓቂፍያን ከለኹ ኣብ እዝኒ ስምረት ዘድመጽክዋ ቃል ነበረት ስምረት ምስ መሳርሕታ ተዘራሪባ ተመለሰትኒ ንዓና ይበል ናብ ሓደ ሓጎስና እናሰማቕረሉ ሁሉእ ቦታ ክወስደከ ብምባል ሽምጠይ ሒዛ ካብቲ ቤት ቁርሲ ወፃናም ውፅእ ምስ በልና ሓደ ብፍላይ ኣብዚ እዋን እዚ ክሪኦ ዘይደለኹ ትርኢት ጸንሐናም እቲ ዝጸለማ ኣፍቃሪኣ ነበር ማለት ዳንኤል ሰኺሩ ዓንደፍደፍ እናበለ እናደረፈን ጸንሐናም ሰላም ክብለኪ ሰላም ፍቐድለይ በደለይ ኩሉ ሰርዝዮ ኣይተሓዘለይ ትብል ናይ ኣልኣሚን ዓብደለጢፍ ደርፊ ይደርፍ ነበረም ንስምረት ምስ ረኣያ ስምረት ሓፍተይ ማስጣኽ ወሪደኒ ምስታ ዓጁዝ ሰብኣይስና ገዛይ ግደፈለይ ኢላትኒ ገዛኣ ገዲፈላ ሕጂ ንስኺ ከምዘይትቕበልኒ ይፈልጥ እየ ግን ሕልናይ ክዓርፍ ይቕሬታ ግበርለይ በላም ንስምረት ሰላም ክብላ ኢዱ እናሰደደም ግብረ መልሲ ስምረት ክርኢ ተሃዊኸ ዓይና ጠመጥክዋም መረት ናይቲ ዝሓለፈቶ ስቓይ ዘኪራ መስለኒ ኣዒንታ ንእልአቱ በርበረ መሲለን ኢዱ ጸጋቢላም ብሓይሊ ደፋኣቶም ምስ ሰቲዎ ዝነበረ ሰንከድከዲሉ ወደቐም ስምረት ብሕርቃን ጅማውታ ተጋታቲሩ ኣብ ልዕሊኡ ደው ኢላም ንስኻ ኣብ ጥልመት ኣውዒልካ ጸለምካ ንኳ ኢኻ ግን መሲልካ እምበር ኩሉ ንጽቡቕ ኣይኮይኑም ኣምላኽ ብጥልመትካ ካባኻ ኣጋላጊሉኒ ምስ መጋጥምቲ ያረኺብኒ ንዓይ ዘይትበቃዕ ሕሱር ከም ምዃንካ ፈሊጠ ልዕሊ ዝተነብዖ ዘለኻ ኣንቢዕካኒ ኣነ ግን ንብዓትካ ከም ዓወት ቆፂረም ኣየባጭወልካን ናይ ኢድካ ምርካብካ ግን ደስ ኢሉኒ ብዝኾነም ድሕሪ ሕጂ ኣብ ቅድመይ ከይርኤካ ብምባል ከም እምኒ ተሳጊራቶም ሽምጠይ ሒዛ ንድሕሪት ግልጽ ከይበለት መንገድና ቐጸልናም ምስ ስምረት ጽቡቕ ተዋሃሂድና ፍቕርና ወግዓዊ ንምግባር ተመሪዒናም ኣቦ ስምረት ካብ ትጽቢት ክልቴና ንላዕሊ ሓጊዙናም ሓገዙ ኣብ መርዓ ጥራሕ ዘይኮነስ ንዝቕጽል ህይወትና ርእስና ክንክእል ኣበጊሱናም ስምረት ኣብ ቀዳሞት መዓልታት ሕፁኖት ዓብ ለውጢ ኣርያም እቲ ኣብ ምጩው ገጻ ዝነበረ በሰላ ኣሶሩ ጠፊኡ ገጻ ከም ፀሓይ በሪሁ ትርኢታ ኣዝዩ ደስ ዘብል ኮነም ኣንታ ዳዊተይ ዘሕለፍክዎ ፀበባ ናብ ራህዋ ዘብፅሕ መሰልል ኮይነለይ ኩሉ ድማ ሳላኻይ ብምባል ብሓጎስን ፍቕርን ከም ኣሰለት ጥምጥም ኢላ ሕቑፋ ኣበለትኒ ተፈጸመም